ሰላም ሰላም ክቡራት ተኸታተልቲ ቻነል ሰላም ገዛና፣ እንቋዕ ደሓን መጻኹም። እምበኣር ለማዓንቲ ከዓ ብዝተፈለየ መደብ፣ ናይ ለማዓንቲ መደብና enkelvoud en meervoud ይኸውን። ትርጉሙ ድማ ንጽልን ኣባዝሕን ማለት እዩ። Enkelvoud, meervoud ብዝብል ኣርእስቲ ለማዓንቲ መጺአኩም ኣለኹ። ክሳብ መወዳእታ ምሳይ ጽንሑ። ሕጂ ቀዳምነት ንሪኦም werkwoorden ክንሪኦም ኢና። መጀመርታ ንዕኦም ዝረኣናዮም፣ ካብኡ ናብ ሙሉእ ሓሳባት ብሓንሳብ ኮይንና፣ ሕቶ ክሓተኩም እየ፣ ንስኹም ከዓ ኣብ ግዜኡ ትምልሱለይ ማለት እዩ። መጀመርታ werkwoorden ብንጽልን ብኣባዝሕን ብenkelvoud ብmeervoud ማለት እዩ። ብኦም ክንሪኦም ኢና። ካብኡ ናብ ሙሉእ ሓሳባት ከም ሕቶ ዓይነት ከቕርበልኩም እየ። ንኺድ ነዚኦም ንቐደም ንረኣዮም። እሺ እምበር እዞም werkwoorden መጀመርታ ካብ ንጽል ናብ ኣባዝሕ ክንቅይሮም ኢና። ካብኡ ቀጺልና ሙሉእ ሓሳባት ከም ሕቶታት ከቕርበልኩም እየ፣ ንስኹም ከዓ ትምልሱለይ ማለት እዩ። ሕጂ enkelvoud ማለት ንጽል ማለት እዩ። Meervoud ማለት ከዓ ኣባዝሕ ማለት እዩ፣ ካብ ክልተ ንላዕሊ። Meervoud ከዓ ንሓደ ዓይነት ትገልጸሉ መግለጺ enkelvoud ንብሎ። ካብ ክልተ ንላዕሊ ከዓ meervoud ንብሎ ማለት እዩ። ሕጂ እዛ draag ኣብ enkelvoud draag ንብል፣ draag። ኣብ meervoud ከዓ dragen፣ dragen። ኣብ enkelvoud draag ንብል፣ ኣብ meervoud ከዓ dragen ማለት እዩ። Draag ማለት ከዓ ምኽዳን ማለት እዩ፣ ምኽዳን። እዚ ሕጂ በይ ዝፈላለየ ኣብቲ ሰባት ንገልጸሉ ከለና፣ ኣብ ሓደ ሰብ ክንዛረብ ከለና፣ ካብ ክልተ ንላዕሊ ንዛረበሎም ሰባት ከለና እዩ ዝፈላለ። ሕጂ ንሓደ ሰብ ንባዕልና ክንዛረብ ተኾይንና draag ንብል፣ ኣብ meervoud ከዓ ንብዙሓት ሰባት ተኾይኑ ከዓ dragen ንብል ማለት እዩ። በዚኦም ምሉእ ሓሳባት ደሓን ኣብ ደሓር ከምጻልኩም ስለ ዝኾንኩ ሕጂ ክገልጸልኩም ጥራይ። Loop፣ loop ኣብ enkelvoud loop ንብል፣ ኣብ meervoud ከዓ lopen፣ lopen። Loop፣ lopen ማለት እዩ። Loop ማለት ከዓ ብትግርኛ ከምዚ ምጉዓዝ፣ ምኻድ፣ ምንቅስቓስ ገለ ማለት እዩ። Loop፣ loop። ኣብ meervoud ከዓ ኣብ ኣባዝሕ lopen፣ lopen። ብኸመይ ተቐሪጹ ከምቲ ኣትዎ፣ ብኸመይ ከ ካልእ woord ንውስኸሉ? ካልኣይ ክፋል ኢለ ንኹሉ መግለጺ ከምጻልኩም ተስፋ ገብር። ኣብ ካልኣይ ክፋል ከመይ ገርና ኣባዝሕ ብኸመይ ከይኑ ኣበይ ኣበይ ኢና ቆሪጥና ንእትወሉ፣ እንታይ ኢና ንገብረሉ ብዝብል ኣብ ካልኣይ ክፋል ንክሰደልኩም ተስፋ ገብር። እዚኣ ደሓን ከም ቀዳማይ ክፋል ንሕሰባ ማለት እዩ። ሕጂ ንኽድ ትምህርትና ንቐጽል። Loop ኢልና lopen ንብል። Kijk፣ kijk ኢልና ከዓ kijken። ኣብ enkelvoud kijk ንብል። ኣብ ነብስና enkelvoud እንከለና ከዓ ብሓፈሻ ንኹሉ እንድዩ። እዘን draag፣ loop፣ kijken ዝብል ዘሎ ግን ኣብ ንነብስኻ ክትገልጽ ከለኻ ጥራሕ። ኣብ ካልእ ንስኻ፣ ንሳ፣ ንሱ ኢልና ክንገልጽ ከለና ከዓ ንኹሉ ት፣ ት፣ ት እዩ ዝውስኾ። ንሰን ከዓ ደሓን ድሕሪ እዚኣ ከቕርበልኩም እየ። ሕጂ ኣብ enkelvoud kijk ተኢልና፣ ኣብ meervoud ከዓ kijken ንብል ማለት እዩ። Kijken፣ kijken፣ kijk፣ kijken። Speel፣ spelen። ኣብ enkelvoud speel ተኢልና፣ ኣብ meervoud ከዓ spelen፣ spelen። Spelen ማለት ከዓ ምጽዋት ማለት እዩ። ምጽዋት። Speel፣ spelen። Dans፣ dans ከዓ ኣብ meervoud ክንሪኦ ከለና ከዓ dansen፣ dansen፣ dans፣ dansen ንብል ማለት እዩ። Draag፣ loop፣ kijk፣ speel፣ dans። እዚ ኣብ enkelvoud ንጥቀመሉ፣ ኣብ ሓደ ሰብ ክንገልጽ ከለና ንጥቀመሉ ማለት እዩ፣ ኣብ ገዛእ ርእስና። ኣብ meervoud ከዓ dragen፣ lopen፣ kijken፣ spelen፣ dansen ማለት እዩ። እዘን ገሊጽናየን ዘለና ኣብ enkelvoud meervoud ኣብ ገዛእ ርእስና ጥራይን ኣብ ካልእ ሰብ ክንዛረበሉ እንተኾይንና ከዓ እንተለኩም ትውስኸሉ ማለት እዩ። ኣብ enkelvoud ጥራይ ዝቕየር፣ ኣብ meervoud ኣይቅየርን እዩ። ኣብ enkelvoud ብዛዕባ ንሓደ ሰብ፣ ብዛዕባ ንሱ ክዛረብ ተኾንኩ ሕጂ draagt ወይ ከዓ loopt፣ kijkt፣ speelt፣ danst። እዚ ብዛዕባ ካልእ ሰብ ካብ ነብስኻ ወጻኢ ንሓደ ዝኾነ ሰብ ትዛረበሉ ተሊኻ እዚ ት፣ ት ዝብል ትውስኸሉ ማለት እዩ ኣብ enkelvoud። ኣብ meervoud ከዓ ብዙሓት ተኾይኖም ከም ዘለዎን ማለት እዩ። ሕጂ ንኽድ እስከ በዚአን ምሉእ ሓሳባት ንስራሕ። በዚኦም ኣነ እዚኦም እንታይ ይወስዱ? Dragen ድዮም ዝወስዱ ዋላ draag ድዮም ዝወስዱ ዋላ draagt? በዚኦም ነዞም ኩሉ እዚኦም በዚኦም ሕቶ ከቕርበልኩም እየ። ንስኹም ከዓ ቁሩብ ግዜ ክህበኩም እየ ትምልሱለይ ማለት እዩ። ብሓንሳብ ኮይና ኢና ክንሰርሖ ንኸይድ ኢና ከብለኩም። ሕራይ ፍራኸን ኣምፂአልኩም ኣለኹ ሕቶታት። ቁፅሪ 1 ከንብበልኩም እየ። ኣነ 3 ሰከንድ ኣለኩም፣ ኣብ 3 ሰከንድ ትምልስዎ ማለት እዩ። ቁፅሪ 1 ቨ ዳሽ ናር ስኮል። ቨ ዳሽ ናር ስኮል። ኣብዚ ምረፅ ኣለኩም። ኣ እንተሪእና ሎፕ፣ ኣብ በ እንተሪእና ከዓ ሎፕት፣ ኣብ ሰ እንተሪእና ከዓ ሎፐን። ሎፕ፣ ሎፕት፣ ሎፐን። ካብዚአን ሰለስተ ኣብዛ ቨ ዳሽ ናር ስኮል ኣብዛ ዳሽ እንታይ ነቐምጥ? መልሱ። ግዜ ኣኽለትና ኣላ። ኣብ ቨ እንተኢልና፣ እዚ ሚርፋውት እዩ። ብሓፈሻ ስለ ንዛረብ ዘለና ንሕና ኢና ዘለና ቨ እንተኢልና ሚርፋውት ስለ ዝኾነ ሎፐን ኢና ንወስድ። እታ መልሲ ቨ ሎፐን ናር ስኮል። እዚ ማለት ኣብ ትግርኛ እንታይ ማለት እዩ ከም ከለና ንሕና ናብ ቤት ትምህርቲ ንጓዓዝ ኣለና፣ ንኸይድ ኣለና ንብል ማለት እዩ። ሎፐን ንብእግርኻ ትኸዶ ንምግላፅ ከምኡ እዩ ማለት እዩ። ቨ ሎፐን ናር ስኮል። ቨ ሎፐን ናር ስኮል። ካልእ ትረአ ሃይ ዳሽ ናር ሃውስ። ሃይ ዳሽ ናር ሃውስ። ኣብዚ ሃይ ዳሽ ናር ሃውስ ከ ሎፕ ዲና ንጥቀም? ኣ በ ሰ። ካብዚአን ሰለስቲአን ኣይና ኢና ንጥቀም ማለት እዩ። ናይ ቁፅሪ 2 መልሲ ከዓ ሎፕት። ምክንያቱ ሃይ እንተኢልና ኤንክልፋውት እዩ። ኣብ ኤንክልፋውት ከዓ ኣብ ብዛዕባ ሰብ ንዛረብ እንተኢልና ት ፕሉስ ቲ ኢና ንገብር ማለት እዩ። ሎፕት፣ ሎፕት። ሃይ ሎፕት ናር ሃውስ። ሃይ ሎፕት ናር ሃውስ። እዚ ማለት ኣብ ትግርኛ እንታይ ማለት እዩ? ንሱ ናብ ገዛ ይኸይድ ኣሎ፣ ዎክ ይገብር ኣሎ፣ ከም ዎክ ዓይነት ማለት እዩ። ቁፅሪ 3 ዛይ ዳሽ ናር ቨይሰይ። ዛይ ዳሽ ናር ቨይሰይ። ኣብዚ ኸ ሎፕ ዲና ንጥቀም? ሎፕት ዲና ንጥቀም? ሎፐን። ኣ በ ሰ ማለት እዩ። ነዚኣ ድማ ብክልተ ዓይነት ክንምልሳ ንኽእል ኢና። ዛይ ሎፐን ክንብል ንኽእል ኢና፣ ዛይ ሎፕት ከዓ ክንብል ንኽእል ኢና ማለት እዩ። ዛይ ሎፕት ናር ቨይሰይ፣ ዛይ ሎፐን ናር ቨይሰይ ክንብል ንኽእል ኢና። ኣብ ሚርፋውትን ኢንክልፋውትን ኣሎ ማለት እዩ ዛይ። እሺ፣ ናይ ሎፐን እዘን ሰለስተ ገሊፅና ኣለና። ንኸይድ እስከ ናብ ካልእ ንስገር፣ ናብ ካይከን ንስገር ማለት እዩ። ኣብዘን ሰለስተ ትሪኦም ዘለኹም ከ ካይከን ዲና፣ ካይክ ዲና ወይስ ካይክት ንጥቀም? ክንብበልኩም እዮም። ቀዳማይ ኢክ ዳሽ ናር ደ ዩፍ። ኢክ ናር ደ ዩፍ። ካይከን ዲና ንጥቀም? ኣ በ ሰ ኣንቢብኩም መልስዎን ማለት እዩ። መልሲ ኢካይክ ኢና ንብል። ኢካይክ ናር ደ ዩፍ። ኣነ ናብ መምህር ይርኢ ኣለኹ፣ ናብ መምህር ይርኢ ኣለኹ። ኢካይክ ናር ደ ዩፍ። ኣነ ናብታ መምህር ይርኢ ኣለኹ ኢና ንብል ዘለና ኣብ ትግርኛ ማለት እዩ። ኢካይክ ናር ደ ዩፍ። ኢካይክ ናር ደ ዩፍ። ካልኣይ ንስገር። ያይ ዳሽ ናር ህት ቡክ። ያይ ዳሽ ናር ህት ቡክ። ያይ ካይክት። ያይ ካይክት ናር ህት ቡክ። ያይ ካይክት ናር ህት ቡክ። እዚ ማለት ኣብ ትግርኛ እንታይ ማለት እዩ? ንስኻ ናብቲ መጽሓፍ ትርኢ ኣለኻ። ንስኻ ናብቲ መጽሓፍ ትጥምት ኣለኻ። ካይክ እንተልና ምጥማት ማለት እዩ። ኢካይክ ናር ደ ዩፍ። ኣነ ናብታ መምህር ይጥምት ኣለኹ። ያይ ካይክት ናር ህት ቡክ። ንስኻ ናብቲ መጽሓፍ ትጥምት ኣለኻ። ንስኻ ናብቲ መጽሓፍ ትጥምት ኣለኻ ማለት እዩ። ያይ ካይክት ናር ህት ቡክ። ሳልሳይ ንኽድ ንርአ። ዩሊ ዳሽ ናር ደ ቴሌቪዚ። ዩሊ ዳሽ ናር ደ ቴሌቪዚ። መልሲ ክንርኢ ከለና ናይ ቁጽሪ 3 ከዓ kijken እዩ። ምኽንያቱ jullie meervoud እዩ ማለት እዩ። Jullie kijken naar de televisie. Jullie kijken naar de televisie. እዚ ማለት ኣብ ትግርኛ እንታይ ማለት ክንብል ከለና፣ ንስኻትኩም ናብ ቴሌቪዥን ትጥምቱ ኣለኹም። ንስኹም ናብ ቴሌቪዥን ትጥምቱ ኣለኹም። Jullie kijken naar de televisie. Ik kijk naar de juf. Jij kijkt naar het boek. Jullie kijken naar de televisie. እስከ ናይ kijken ወዲእና ኣለና፣ ንኸይድ ናብ ቀጻሊ werkwoorden ማለት እዩ። ንኸይድ ናብ ሰጊርና ኣለና vragen ናብ spelen ማለት እዩ። Spelen ምጽዋት። De kinderen dash voetbal. ቁጽሪ 1፣ de kinderen dash voetbal. A ድና ንወስድ ወይ B ድና ንወስድ፣ C። Speel, speelt, spelen. መልሲ ንርአ spelen እዩ። ምኽንያቱ de kinderen ክንብል ከለና meervoud ኢና ንዛረብ ዘለና፣ ብዙሓት ቆልዑ ማለት እዩ። De kinderen spelen voetbal. De kinderen spelen voetbal. እቶም ቆልዑ ኩዕሾ እግሪ ይጻወቱ ኣለዉ። እቶም ቆልዑ ኩዕሾ እግሪ ይጻወቱ ኣለዉ። De kinderen spelen voetbal. De kinderen spelen voetbal. እቶም ቆልዑ ኩዕሾ እግሪ ይጻወቱ ኣለዉ ማለት እዩ። ካልኣይ ሕቶ ንስገር። Mijn broer dash met mijn moeder. Mijn broer dash met mijn moeder. መልሳ ተሪእና speelt እዩ። ምኽንያቱ mijn broer ክንብል ከለና met mijn moeder ደኣ ንበል እምበር ምስ ኣደይ ደኣ እንተበልና፣ ብሓንሳብ ዝጻወቱ ተልዮም ኣደይን ሓወይን ይጻወቱ ኣለዉ ኢልና መገለጽናዮ ነርና ማለት እዩ። ምኽንያቱ ሓወይ ይጻወት ኣሎ ኢልና ሕጂ speelt ኢና ንወስድ ማለት እዩ። Mijn broer speelt met mijn moeder. ሓወይ፣ ሶሪ፣ ሓወይ ምስ ኣደይ ይጻወት ኣሎ። Mijn broer speelt met mijn moeder. ብዛዕባ ሓውኻ ኢኻ mijn broer ተልካስ speelt ኢኻ ትብል ማለት እዩ። Mijn broer speelt met mijn moeder. ሳልሳይ ንርአ። Ik dash elke dag met mijn vriend. Ik dash elke dag met mijn vriend. Ik speel elke dag met mijn vriend. ኣነ ኩሉ መዓልቲ ምስ ዓርከይ ይጻወት። ኣነ ኩሉ መዓልቲ ምስ ዓርከይ ይጻወት። Ik speel elke dag met mijn vriend. ምስ ዓርከይ ኩሉ መዓልቲ ይጻወት። Ik speel elke dag met mijn vriend. ራብዓይ ንስገር። Zij dash met haar familie. Let op. Zij ኢልና ኣብ meervoud ኣይኮና ንዛረብ ዘለና፣ ምኽንያቱ haar ኢልና ዘለና፣ zij ኣይበልና ማለት እዩ። Zij dash met haar familie. እንታይ ንወስድ? A speel, B speelt, C spelen. መልሱ ተሪእና speelt። Zij speelt met haar familie. ንሳ ምስ ስድራ ቤታ ትጻወት ኣላ። ናይ spelen ኣብዚ ወዲእና ኣለና። እስከ ንኺድ ናብ ካልእ እስከ። ሕጂ ናብ draag, draagt, dragen ሰጊርና ኣለና። ቀዳማይ፣ hij dash een jas. Hij dash een jas. A draag, B draagt, C dragen. ካብዚአን ሰለስቲአን ናብ ቁጽሪ 1 እንታይ ኢና ንጥቀም? መልሱ ተሪእና hij draagt. Hij draagt een jas ኢና ንብል። ምኽንያቱ ኣብ hij፣ ኣብ ik፣ ኣብ zij እሱ ኢና ንጥቀም፣ draagt ኢና ንጥቀም። ኣብቲ ዘለዎ ቃል ኢና ንጥቀም ማለት እዩ። Hij draagt een jas. እዚ ማለት ኣብ ትግርኛ እንታይ ማለት እዩ? ንሱ ጃኬት ተኸዲኑ ኣሎ። ንሱ ጃኬት ተኸዲኑ ኣሎ። Hij draagt een jas. ንሱ ጃኬት ተኸዲኑ ኣሎ። ካልኣይ ቁጽሪ 2፣ ik dash een jas als het koud is. ኢክ ዳሽ ኛስ ኣልሰት ካውድ ኢስ። Ik draag een jas als het koud is. Ik draag een jas als het koud is። እዚ ማለት እንታይ ማለት እዩ ብትግርኛ? ኣነ ጃኬት ይኽደን ቁሪ እንድሕር ኮይኑ። ኣነ ጃኬት ይኽደን ቁሪ እንተኮይኑ። Ik draag een jas als het koud is. Ik draag een jas als het koud is. Draag ኢና ንጥቀም ማለት እዩ። ሰለስተ፣ wij ዳሽ een broek. Wij ዳሽ een broek. መልሱ እንተሪእና wij dragen. Wij dragen een broek. Wij dragen een broek። እዚ ማለት ኣብ ትግርኛ ንሕና ስረ ተኸዲንና ኣለና ማለት እዩ። ንሕና ስረ ተኸዲንና ኣለና። Wij dragen een broek። ራብዓይ፣ jij ዳሽ een rood jas. Jij ዳሽ een rood jas. መልሱ hij draagt een rood jas. Hij draagt een rood jas. እስከ በሉ ናብዚአን ንስገር። እዚአን ድማ dansen እዩ። Hij danst, danst, dansen, dans። ናምበር 1 ከንብበልኩም። Je ዳሽ met je broer. Je ዳሽ met je broer። ኣብዚኣ ኣ ዲና ንጥቀም፣ ኣብ በ ዲና ንጥቀም፣ ሰ ዲና ንጥቀም፣ danst ወይ dansen ወይ ድማ dans። ካብዚ ኣየናይ ኢና ንጥቀም? Danst። Je danst met je broer። እዚ ማለት ኣብ ትግርኛ እንታይ ማለት እዩ? ንስኻ ምስ ሓውኻ ትስዕስዕ ኣለኻ። ንስኻ ምስ ሓውኻ ትሳዕስዕ ኢኻ፣ ምስ ሓውኻ ትስዕስዕ ኣለኻ ማለት እዩ። Je danst met je broer. Met je broer. Je danst met je broer. Number 2. Zij ዳሽ met haar collega's. Zij ዳሽ met haar collega's. Zij danst met haar collega's። ኣብ ትግርኛ እዚ ማለት ንሳ ምስ መሳርሕታ ትስዕስዕ ኣላ። ንሳ ምስ መሳርሕታ ትስዕስዕ ኣላ። Zij danst met haar collega's. Zij danst met haar collega's። ንሳ ምስ መሳርሕታ ትስዕስዕ ኣላ። Number 3. Wij ዳሽ samen. Wij ዳሽ samen. Wij dansen. Wij dansen samen. ንሕና ብሓንሳብ ንስዕስዕ ኣለና። ንሕና ብሓንሳብ ንስዕስዕ ኣለና። Wij dansen samen. Wij dansen samen። እዚ enkelvoud, meervoud። Jij, je እንተኢልና enkelvoud ማለት እዩ። Zij እንተኢልና እውን ኣብ enkelvoud ኣሎ፣ ኣብ meervoud ከኣ ኣሎ። ኣብቲ ቀጻሊ ግሲ ኣብኡ ኢና ነስተውዕለሉ ማለት እዩ። Wij እንተኢልና ከኣ meervoud ማለት እዩ። Wij dansen samen. Je danst met je broer. Zij danst met haar collega's. Wij dansen samen. እስከ ተወሰኽቲ werkwoorden ንርኢ። Lees ተኢልና ኣብ enkelvoud lees ተኢልና፣ ኣብ meervoud ከኣ lezen። Lees ማለት ምንባብ ማለት እዩ። ኣብ ንጽል lees ንብል፣ ኣብ ኣባዝሕ ከኣ lezen። Leer ከኣ ንርኢ። ኣብ enkelvoud leer ተኢልና፣ ኣብ meervoud ከኣ leren። Leren። እዚ ብኸመይ z ተወሲኽዎ ኣብ meervoud፣ ብኸመይ ከ en ተወሲኽዎ፣ መኣስ ከ ካብ enkelvoud ናብ meervoud ክንቅይሮ ከለና ከመይ ጌርና ንቕይሮ ብዝብል ኣብ ዝመጽእ ክፋል ጥዑይ ገይረ ክገልጸልኩም እየ ማለት እዩ። Leer ተኢልና leren። Leren ማለት ከኣ ምምሃር ማለት እዩ። Leer, leren። Hoor ተኢልና ከኣ ኣብ meervoud horen። Horen ምስማዕ ማለት እዩ። ምስማዕ፣ hoor, horen። ኣብ enkelvoud praat ተኢልና፣ ኣብ meervoud ከኣ Praten. Praten. Praten ኣብ enkelvoud፣ ኣብ meervoud ከዓ praten. Zit. Zit. Zit ተልና ኣብ meervoud ከዓ zitten. Zitten. Lees, leer, hoor, praat, zit. በዚአን ከዓ ሕጂ ምልእ ሓሳባት ክንገብርና ናይት ሓቢርና ንምሃር። Vragen ሰጊርና ኣለና። ኣብ lezen ወይ ኣብ lees እንታይ ንጥቀም? ካብዘን A B C ካብአን ክመፁ ኣለኩም ማለት እዩ። Nummer 1, ik dash een boek. Ik dash een boek. Lezen ዲና ንብል፣ leest ወይ lees? Ik lees een boek. Ik lees een boek. ኣብ ik ተልና ኣብ enkelvoud ስለ ዝኾነ lees ንብል ማለት እዩ። Ik lees een boek. ትርጉሙ ትግርኛ ኣነ መጽሓፍ የንብብ ኣለኹ። ኣነ መጽሓፍ የንብብ ኣለኹ። Ik lees een boek. Nummer 2 ነረ፣ wij dash een krant. Wij dash een krant. Wij lezen een krant. Wij lezen een krant. እዚ ማለት ኣብ ትግርኛ ንሕና ጋዜጣ ንንብብ ኣለና። ንሕና ጋዜጣ ንንብብ ኣለና። Wij lezen een krant. Wij lezen een krant. ንሕና ጋዜጣ ንንብብ ኣለና። Nummer 3. Hij dash elke dag boeken en kranten. Hij dash elke dag boeken en kranten. Hij leest elke dag boeken en kranten. Hij leest elke dag boeken en kranten. ንሱ ኩሉ መዓልቲ መጽሓፍትን ጋዜጣታትን የንብብ። ንሱ ኩሉ መዓልቲ መጽሓፍትን ጋዜጣታትን የንብብ። ንሱ ኩሉ መዓልቲ መጽሓፍትን ጋዜጣታትን የንብብ። Hij leest elke dag boeken en kranten. ናይ boeken ዘቕረብናዮ ሕቶታትን እዚ ይመስል። ንኸይድ ናብ ካልእ እስከ ንርኢ። Leren. Nummer 1 ከንብብ። Zij dash in Amsterdam. Zij dash in Amsterdam. Leert. Zij leert in Amsterdam. Zij ክንብል ከለና ዋላ ኣብ meervoud zij leren in Amsterdam ክንብል ንኽእል ኢና። ንሳቶም ኣብ ኣምስተርዳም ይመሃሩ ክንብል ንኽእል ኢና። ከምዚ እውን ክንብል ንኽእል ኢና፣ zij leert in Amsterdam። ንሳ ኣብ ኣምስተርዳም ትመሃር። Zij leert in Amsterdam። ስለዚ መልሳ ናይዚኣ zijn leert፣ A ኸዓ leren። እዚአን እተን መልሳ ናይ ክልቲአን መልሳ ክኾና ክእላ ማለት ናይ ቁጽሪ 1። Zij leert in Amsterdam. Nummer 2, ik dash Nederlands. Ik dash Nederlands. Ik leer Nederlands. Ik leer Nederlands. Ik leer Nederlands። ትርጉሙ ኸዓ ኣነ ቋንቋ ሆላንድ ይመሃር ኣለኹ። Ik leer Nederlands። ሳልሳይ፣ Jullie dash in deze school. Jullie dash in deze school. Jullie dash in deze school. Jullie leren in deze school. ንስኻትኩም ኣብዚ ቤት ትምህርቲ ትመሃሩ ኣለኹም። Jullie leren in deze school. Leren ወዲእና ኣብ hoor ሰጊርና ኣለና። ቀዳማይ፣ ik dash de muziek. Ik dash de muziek. Ik hoor de muziek. Ik hoor de muziek. ኣነ ሙዚቃ ይሰምዕ ኣለኹ። Ik luister እውን ክንብል ንኽእል እንዲና። እዚኣ ግን እቲ werkwoord ኣብ horen ኢና ዘለና። Ik hoor de muziek. Ik hoor de muziek. ቁጽሪ 2። Zij dash, zij dash de vogels. zij, das, de vogels. Zij hoort de vogels. Zij hoort de vogels. እዚ ማለት ኣብ ትግርኛ እንታይ ማለት እዩ? ንሳ ነቶም ኣዕዋፍ ትሰምዖም ኣላ። ንሳ ነቶም ኣዕዋፍ ትሰምዖም ኣላ። ወይ ድማ horen እውን ክንጥቀም ንኽእል ኢና ማለት እዩ። Zij horen ክንብል ንኽእል ኢና። ንሳ ነቶም ኣዕዋፍ ትሰምዖም ኣላ። ቁጽሪ 3፣ ze dash de regen. Ze dash de regen. እዚኣ ብ meervoud ትስርሕዋ። Ze horen de regen. Ze horen de regen. ትርጉሙ ኣብ ትግርኛ ንሳቶም ነቲ ዝናብ ይሰምዕዎ ኣለዉ። ንሳቶም ነቲ ዝናብ ይሰምዕዎ ኣለዉ። ክቡራት ተኸታተልቲ ቻነል ሰላም ገዛና፣ ናይ ሎማዓንቲ ትሕዝቶ ዘቕረብኩልኩም ኣብዚ ወዲእና ኣለና። ንቐጻሊ መደብ ንክትከታተሉ ትደልዩ ላይክን ሳብስክራይብን ንክትገብሩ ብትሕትና ንሓተኩም። እንተኺኢለ ኸ ኣብ meervoud ን ኣብ enkelvoud ን ኣብ ዝኾነ ነገራት ኣብ werkwoorden ኣብ ካልእ ነገራት ከኣ ኣብ ዝኾነ ነገር ከመይ ጌርና ንሰርሕ፣ ስለምንታይ ኢኻ ከምኡ ዝኸውን ብዝብል ኣብ ዝመጽእ ክፋል ከምጻልኩም ተስፋ እንዳገበርኩ እየ። ክሳብ ኣብ ቀጻሊ መደብ ዘራኽበና ሰሰናዩ ንዓኹም።